ሰላም ክቡራት ተኸታተልቲ፣ ኸመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ክልተ ኣገደስቲ እዮም ዝበልናዮም ኣርእስቲ ሒዝና ክንቀርብ ኢና። እቶም ኣርእስትታት ክልቲኦም ዝተተሓሓዙን ኣብ ህይወት ደቂ ሰባት እውን ኣገደስቲ ስለ ዝኾኑ፣ ብፍላይ ነቶም ኣብ ሽወደን ትነብሩ ዘለኹም ሰባት ዝምልከት ስለ ዝኾነ ኸኣ፣ ብኡ ኣቢልና ኣብ ካልእ ሃገራት ዘለኹም እውን እዚ ሓበሬታ እዚ ኣገዳሲ ስለ ዝኾነ፣ በቲ ዝምልከቶ መንገዲ ክትወስድዎ እንዳተጸበና፣ ኣብ ኩሉ ኤውሮጳዊ ከተማታት ዘለኹም ኣብ ሓበሬታ ናብቲ ትነብርዎ ሕብረተሰብ ንምብጻሕ ትግደሱ ሰባት ከኣ ክትውከሱናን እቲ ሓበሬታ ናይ ሽወደን ጥራሕ ዘይኮነ ናይ ኩሉ ኤውሮጳ ንምግባር ኣብ ንፍትኖ ዘለና ጻዕሪ ክትተሓባበሩና እግረ መንገድና እንዳተላበና ንሎሚ ናብ ዝበልናዮ ኣርእስቲ ክንኣቱ ኢና። ንሎሚ ዘቕረብናዮ ኣርእስቲ ብፍላይ ኣብዚ ሰሙን እዚ ኣብ ሽወደን ኣብ ከም ሓበሬታ ሓድሽ ተወሲኹ ወፂኡ ዝረኸብናዮ እሞ ኣብ ሓደ ኣገዳሲ መርበብ ሓበሬታ ንብዙሕ ነገራት ሓበሬታ ናይዚ ሃገር ክሳብ መጽሓፍ ከይተረፈ ብቋንቋ ትግርኛን ብኻልእ ቋንቋታትን ዘዳለወ መርበብ ሓበሬታ informationsverige.se ዝበሃል ኣሎ። ኣብኡ ዝወፀ ሓድሽ ሓበሬታ እንታይ እዩ? ብዙሓት ሰባት እኹል ኣፍልጦ ናይቲ ፍርያት ከይፈለጡ እዚ ቃንጥሻ ንብሎ ብትግርኛ ወይ ከዓ ስቫምፕ ናይ ምእራይ ፈተነታት ኣካይዶም፣ ብፍላይ ገለ ውሕዳት ኣፍጋኒስታናውያን ካብኡ ተጠቂሞም ብኡ ተመሪዞም ዝሞቱ ድሕሪ ምምጻእ፣ እቲ ሓበሬታ ብዛዕባኡ ዝምልከት ብሰፊሕ ኣብ informationsverige.se ዘርዚሮም ኣለዉ። ኣብኡ ኸዓ ብስእሊ ደጊፎም ኣየኖት ዓይነት ቃንጥሻ እዮም ክብልዑ ጸገም ዘይብሎም፣ ኣየኖት እዮም ከዓ መርዛማት ብዝርዝር ተገሊጹ ኣሎ። ንሕና ይትረፍ ዶ ናይ ቃንጥሻ ዓይነታት፣ ናይ ኣዕዋፍ፣ ናይ ኣቑጽልቲ ዓይነታት እውን ፈሊጥና ዘይዓበና ሕብረተሰብ ስለ ዝኾንና፣ ነቶም ቃንጥሻ ኸዓ ፈላሊና እዚ ድብላዕ እዚ ደይብላዕ ክንብል፣ ብፍላይ ምናልባት እቲ ሃገረሰባዊ ድሕረ ባይታ ደለዎ ለልዩ ክፈልጦ ክእል ይኸውን ኣብ ከባቢኡ ዝሪኦ። ኣብ ከተማ ዝነበረ ሰብ ግን ነዚታት ስለ ዘይፈልጦ በስመ ቃንጥሻ በሊዑ ኣብ ሕማምን ኣብ ሞትን ከይበጽሕን ንዕኡ ዝኸውን መጠንቀቕታታት ሂቦም ኣብዚ ብሓደ ምስ ስእላዊ ደገፍ ጌርና ክነርእየኩም ኢና። እዚ ኣቕሪቦም ኣለዉ። ብፍላይ እንተተኻኢሉ ክልተ ገጽ ዝኾነ ሓበሬታ ብትግርኛ ስለ ዝኾነ ኣቲኹም ከተንብብዎን ኣየናይ እዩ ኸዓ ብዝርዝር እንታይ ዓይነት እዩ፣ እንታይ ዓይነት ምልክታት ኣለዎ፣ ኣየናይ እቲ መርዛን ኣየናይ እቲ ዘይመርዛም ኣቕሪቦም ኣለዉ። እንድሕር ደኣ ኣብዚ ትሪኦ ዘለኻ ዓይነት ቃንጥሻ ኣይትጠቀም ዝብል ኣሎ። ሓደ ስእልታት ኣብኡ ኣቕሪቦም ኣለዉ። እቲ ኣቐዲምካ ትፈልጦ ዓይነት ቃንጥሻ ጥራሕ ክትጥቀም፣ እንድሕር ደኣ ፈጺምካ ኣይትጥዓሞ ደይ ትፈልጦ እንተኾንካ፣ ብፍላይ ከዓኒ ወላ እቲ መርዛም ቃንጥሻ እውን ምቁር ስለ ዝኾነ ኣብ ኣፍካ እሱ እውን ከዳናግር ይኽእል እዩ። ምናልባት ዝኾነ ይኹን ናይ ምምራዝ ነገር እንተጋጢሙ ኸዓ እንታይ ክግበር ከም ዘለዎ ቴሌፎን ቁጽሪ እቲ ብልሙድ 112 ንብሎ ኣብዚ ዓዲ ናብኡ ደው ኢልካ ክትሕብር ወይ እውን ሓበሬታ ብዛዕባኡ ዝህብ ሓደ መርበብ ሓበሬታን መርበብ ቴሌፎንን ኣሎ። እቲ ቴሌፎን 010 ክንጽሕፎ ኢና ኸዓ 4566700 እዩ። እዚ ብብዝሒ ዝረኣይ ዘሎ ሽግራት ስለ ዝኾነ ሰባት ኣብዚ ንኣሽቶ ከተማታት እሞ ኸዓ ብፍላይ ሽወደናውያን ንዕኡ ዝፈልጥዎ ከም መሕለፊ ግዜን ከም መዘናግዕን ንበረኻታት ከይዶም ቃንጥሻ ስለ ዝኣርዩ ምስኦም ሓንቲ መዓልቲ ኣሪኻ እሶም ብኣፍልጦ ኣርየሞ እንድሕር ደኣ ኣብታ ትቕጽል ግዜ በይንኻ ኸይድካ ክእረዩ ዘይግብኦም ኣሪኻ ነብስኻ ክትእረ ስለ ትኽእል፣ ክትምረዝ ስለ ትኽእል፣ ናብ ሞት እውን ክበጽሕ ስለ ዝኽእል፣ ናብ ከምኡ ዓይነት ሽግር ከይእቶ ምእንቲ እቲ ክኸውን ከሎ ምስ ዝፈልጥ ክትገብሮ ከለኻ ትፈልጦ፣ እንተ ተጠራጢርካ ኸዓ ዘይምትንካፉ። ነዚ ዝምልከት ከዓ ሓፈሻዊ ሓበሬታ ሙሉእ መርበብ ሓበሬታ ኣሎ። ብዛዕባ ቃንጥሻ ጋይድ ዝገብር መምርሒ ሓበሬታ ዝህብ ዌብሳይት ክልተ ኣለዉ። እቲ ሓደ svampkonsulent.se ይበሃል፣ ክንጽሕፎ ኢና ኣብ ታሕቲ። እሱ እውን ከም ልሙድ svampguiden.com ዝበሃል ከ ኣሎ። እቲ ሓደ svampguiden.com እዩ፣ እቲ ሓደ ከዓ svampkonsulent.se እዩ። እዚኦም ክልቲኦም ኣቲኻ እቲ ክብላዕ ዘለዎን ክብላዕ ዘይብሉን ብስእሊ ደረጃ ኣሎ። ዘይትፈልጦ እንተኾንካ ኸ ከመይ ጌርካ ኣብ ኣፍካ ኣቲኻ ብሓደጋ ትኣቱ? እንድሕር ደኣ እዚ ተባሂሉ ኣብ ድኳናት ዝሽየጥ፣ ተኣርዩ መፂኡ ብዝፈልጡ ኣሎ። ባዕልኻ ክትኣሪ እሞ ኸዓ ከም መሕለፊ ግዜ እንተፈቲንካ ኸ ኣሪኻ ኣምፂኻ ንዝፈልጡ ሰባት ምሕታትን እዚ ሓበሬታ ተዋሂቡ ደሎ ብፍላይ እቶም ኣብ ከምኡ ትግደሱ ኣውፂኹም ኣብ ገዛኹም ከተቐምጥዎን ብሕብራዊ ስእሊ ስኢሎም ኣቐሚጦም ኣለዉ። እዚአንስ እዚአን መስላ፣ እዚአንስ እዚአን መስላ ኢልካ ንዝፈልጥ ምሕታት። ምኽንያቱ መርዚ ምምራዝ ስለ ዝኾነ፣ ምምራዝ ማለት ከዓ ናብ ሞት ዘስዕብ ስለ ዝኾነ፣ ከምኡ ሓደጋ ስለ ዘጋጠመ ብሸውዓተ ሸሞንተ ቋንቋታት ተርጒሞም ኣቕሪቦም ኣለዉ። ኣብዚ ክሪኦ ከለኹ ሕጂ ኣነ፣ ንስኹም እውን ክትርእይዎ ኢኹም ኣብቲ ነተሓሒዝና ንሰደልኩም ሓበሬታ፣ ሸውዓተ ሸሞንተ ዓይነት ቃንጥሻ ኣውፂኦም ኣለዉ። ንሕና ኩሎም ቃንጥሻ ምዃኖም ጥራሕ ኢና ንሪኦም ዘለና እምበር እንታይ እቲ ፍልልዮም፣ ኣየናይ እቲ መርዛም ኣይንፈልጦን። ኣስማቱ ከይተረፈ፣ ምልክታቱ ከይተረፈ፣ ቁመቱ ከይተረፈ ገሊጾም ዘርዚሮም ኣለዉ። ስለዚ እቶም ኣብ ነጻ ግዜኹም ቅድሚ ሕጂ ምስ ገለ ሽወደናውያን ብሓባር ስለ ዝኣረኹም ኬድኩም ክትኣርዩ ትሓስቡ ገለ ምጥንቃቕ ከም ዘድልን፣ እዚ ጉዳይ እዚ ኣዝዩ ኣገዳስን ኣሰካፍን ዓብን ምዃኑ ተራእዩ፣ ነዚ ክትጥንቀቕሉ፣ ነዚ ከኣኒ እኹል ሓበሬታ ካብዚ ንብሎ ዘለና ደይኮነ፣ እዚ ዜና መጽሔት መደብና ኣብቲ ሕብረተሰብ ውሽጢ ክፍለጡ ኣለዎም ንብሎም ኣርእስቲ ልዒልና መንገዲ ርኢና ኣብ ታሕቲ ጽሒፍና ኢና ንገድፈልኩም። ብብዝሒ ኣብቲ ታሕቲ ክጸሓፍ ከሎ ሰባት ዶት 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 ኢሉ ይገድፎ እሞ ንዕአን ጠዊቕካ ንታሕቲ ይወርድ እዩ። ምናልባት ኣብኡ እንተዘይረኺብኩሞ ኸኣ ከም ልሙድ ኣብቲ ዝሓተትኩሞ ሕቶ እንዳኸድና ነተን ጽሑፋት ኮፒ ኣብኡ ፔስት ክንገብረን ከነልግበን ክንፍትን ኢና። ግን ኣብዚ ንዛረቦ ዘለና እውን ኣብ መንጎ ወላ ከነእትዎ ኢና፣ በየን ኣቲኹም ከም ትርእይዎ ክርኢ። እዚ ግን ኣዝዩ ኣገዳሲ ስለ ዝኾነ ኣብቲ መርበብ ሓበሬታ informationsverige.se ዝብል ኣብኡ ተዳልዩ ብኹሉ ቋንቋታት ተኣትዩ ኣሎ። ኣገዳስነቱ ስለ ዝተራእየና፣ ገለገለ ሰባት ከኣ ነዚ ከም ልምዲ ምስ ጥቕኦም ዝነብሩ ሽወደናውያን በረኻታት ወጺኦም ክኣርዩ ይጅምሩ ስለ ዘለዉ፣ ከም ውጽኢት ናይዚ ከኣ ገለ መንእሰያት ኣፍጋኒስታናውያን ከምኡ በሊዖም ዝሞቱ ስለ ዘለዉ፣ ነዚ ምጥንቃቕ ከድሊ ተባሂሉ እዚ ሓበሬታ እዚ ወጺኡ ኣሎ። ነዚ ሓበሬታ እዚ ተጠቂምኩም ከኣ ካብ ክመጽእ ዝኽእል ሓደጋ ክትጥንቀቑ ኣገዳሲ ይኸውን። ክትገዝኦ ከለኻ ዘይትፈልጦ ኣይትግዛእ። ኬድካ ክትኣሪ ተኾንካ ከኣ ምስ ዝፈልጡ ወይ እውን ርግጸኛ ከይኮንካ ኣብ ኣፍካ ክተእትዎ ቅኑዕ ስለ ዘይኮነ፣ እዚ ሓበሬታ እዚ ኣገዳስነቱ ተራእዩ ወጺኡ ኣሎ ማለት እዩ። ኣብዚ መርበብ ሓበሬታ እዚ እግረ መንገድና ክንብሎ ንደሊ፣ ኩሉ ንጥዕና ዝምልከትን ካልእ ማሕበራዊ ህይወት ንኹሉ ኣብ ሽወደን ምስ ምምጻእካ ዘድሊ ሓበሬታ ብቋንቋ ተዳልዩ ኣሎ። ከምቲ ኩሉ ሻዕ ንብሎ፣ እንድሕር ደኣ ብቋንቋኻ ኩሉ ነገር ኣዳልዮምልካ፣ ንዕኡ እውን ክትጥቀመሉ ተደይክኢልካ፣ ኣብቲ ትነብሮ ዘለኻ ሃገር መፍትሕ ናይቲ ሃገር ቋንቋ ሽወደን ምዃኑ፣ ንዕኡ ስጋዕ ትኽእል ከኣ ኣብ ሓደጋ ከይትወድቕ ብቋንቋኻ ተዳልዩልካ ከብቅዕ፣ ነዚ ተደይ ተጠቂምካሉ ሓደ ኣሰካፊ ሽግር እዩ። ምኽንያቱ ንሓዋሩ ነቲ ሕብረተሰብ ትነብሮ ዘለኻ ክትበቕዖ ምኽኣልን ዘይምኽኣልን፣ ምስ ደቅኻ ክትረዳዳእ ምኽኣልን ዘይምኽኣልን፣ ኣብ ኩሉ ሕክምናዊ መዳይ ስምዒታትካ ክትገልጽ ዘይምኽኣልን ዘይምኽኣልን ከስዕብ ስለ ዝኽእል ሓደ፣ በቲ ካልኣይ ሸነኽ ከኣ ኣብ ስራሕካ፣ ኣብ ህይወትካ፣ ኣብ መዓልታዊ ህይወትካ ክትዕወት ተኾንካ ኣገዳስነት ናይዚ ጉዳይ ኣዝዩ ልዑል ስለ ዝኾነ፣ ነዚ ኩሉ ምኽንያታት ኣብ ግምት ብዘእተወ መንገዲ ነቲ ተገዳስነት ክዓቢ፣ ነዚ ኢልና ንሕና ከም ሃርሞኒ ሜድያ ንገብሮ ንፍትን ዘለና ፈተነ ንዕኡ ዕዉት ክኸውን እውን ነቲ ንህቦ ዘለና ሓበሬታ ማዕረ ማዕሪኡ ብፍላይ ከም መደብ ሒዝና ንነዊሕ ግዜ ዘኸድናዮ፣ ኣብ ቀረባ ግዜ፣ ንዝተወሰነ ግዜ፣ መምህር ሃገር ተኽላይ ሓዳር ኣብ መርዓ ስለ ዝነበረ፣ ሕጽኖት ስለ ዝነበረ፣ ደው ኢሉ ዝነበረ ናይ ቋንቋ ሽወደን መምሃሪ ትምህርቲ ካብ ንጅምር ነዊሕ ኮይኑ ኣሎ። ኣዝዮም ብዙሓት ዝመሃሩ ኣለዉ። ኣዝዩ ካብኡ ዝበዝሕ ከኣ ካብኡ ክጥቀም ዝኽእል ዝነበረ ንዕኡ ዘይጥቀመሉ ኣሎ። ንኸምዚ ዓይነት ተበግሶ ወሲዶም ብወለንትኦም ንኸምዚ ዓይነት ፕሮግራማት ንነዊሕ ተዳልዮም ኣዳልዮም ዘቕርቡ ዘሎ ብፍላይ ሓው ሃገር ብሽም ናይቲ ኩላትኩም ተዓዘብቲ እንዳመስገና፣ ናይ ርሑስ ጋማ እውን እግረ መንገድና እንዳበልና፣ ሕጽኖት ወዲኡ ተመሊሱ ነዞም ኣሕዋተይ ክምህር እየ ኢሉ ኣብቲ መስርሕ ተጀሚሩ ኣሎ። ነዚ ክትከታተልዎን ብስነ ስርዓት ክትመሃርዎን ሳብስክራይብ ጌርኩም እንታይ መጺኡ ሕጂ ኸ ኢልኩም ክትከታተልዎ ኣዝዩ ኣገዳሲ ይኸውን። ንኸምዚ ዓይነት ተበግሶ ዝወስዱ ኣሕዋት ነቲ ዝገብርዎ ዘለዉ ነገር ከነመስግን፣ ዘለና ሕቶታት ብዛዕባኡ ክንሓትት፣ ኣብኡ ኢንተርኣክት ክንገብር፣ ኣብኡ እንካን ሃባን ክንበሃሃል፣ ነቲ እሶም ዘዳልውዎ ዘለዉ ዝያዳ ክጽዕሩሉ፣ ዝያዳ ውጽኢት ክርእይሉ፣ ዝያዳ ኸኣ ተገዳስነትኩምን ትህብዎ ግብረ መልስን ዕጋበት ስለ ዝህቦም፣ ነዚ ጉዳይ እዚ ተገዲስኩም ክትደፍኡሉ፣ ነዚ ከኣኒ ብፍላይ እቲ ቋንቋ ሽወደን ምስ ሃገር ዝወሃብ ነዊሕ ዝኸደ ዝሓለፈኩም ሰባት፣ ሓደሽቲ ከኣ ዝመጻኹም ዘይትፈልጥዎ ኣብኡ ኣቲኹም ክትመሃሩን ኣብኡ እውን ድደለኹሞ ሕቶታት ክትሓቱ እሞ ንቋንቋ ሽወደን ዝምልከት ነገር መምህር ሃገር ክምልሰልኩም ከም ዝኽእል እንዳሓበርና፣ ብሽምኩም ነቲ ኩሉ ዝገብሮ ዘሎ ጻዕርታት ስጋዕ ሕጂ ክገብሮ ዝጸንሐን ብሕጂ እውን ዝገብሮ እንዳመስገንኩ፣ ነዚ ዝገብሮ ዘሎ ነገር ዓስቡ ግን እቶም ክመሃሩ ኣለዎም። ኣሕዋተይ ክምህር ኣለኒ። ኣብ ቋንቋ ክመሓይሹ ኣለዎም። ነዚ ሃገር ክዕወትሉ እንተኾይኖም ኢሉ ግዜኡ ኣጥፊኡ ጻዕሩ ገይሩ ዝገብሮ ዘሎ ሞሳ ናቱ ናትኩም ቋንቋ ምኽኣል፣ ናትኩም ነዚ ሃገር ዝያዳ ምፍላጥን ናትኩም ኣብ ስራሕ ዲ ኣብ መዓልታዊ ህይወት ምዕዋት ስለ ዝኾነ ነዚ ከኣኒ ብዘይ ናትኩም ጻዕሪ፣ ብዘይ ናቱ ጻዕሪ ክዕወት ስለ ዘይክእል ነቲ እሱ ዝገብሮ ዘሎ ጻዕሪ ግብረ መልሲ ክትብዎን ተኸታቲልኩም እቲ ዝግባእ ሕቶታትኩም ከተቕርቡ፣ ነቲ ዝገብሮ ዘሎ ሞራል ክወሃቦ፣ ብኡ ኣቢሉ እውን ዝያዳ ዝዓበየ ስራሕ ክስራሕን ኣብ መጻኢ እውን ነቲ ቋንቋ ኣደ ብቤት ትምህርቲ ዝመሃርዎ ዘለዉ መንእሰያት ወይ ህጻናት ኣብዚ ዝዓብዩ ንዕኦም ዘዕቢ እውን ናይ ቋንቋ ትግርኛ ምምሃር መደብ ሒዝና ስለ ዘለና ኣብ ቀረባ ግዜ ምስ ገለ ኣሕዋትና ተዘራሪብና መምሃራን ዝኾኑ ምስኣቶም ናይ ቋንቋ ትግርኛ ምንባብ፣ ምጽሓፍ ነዚታት እውን ዘማዕብል ናይ ምጅማር መደብ ኣሎ። እዚ እውን ሓደ ካብቲ ንሓስቦ ዘለና እዩ። ንኹሉ ነቲ ንሓስቦን ንገብሮን እቲ ተጠቃማይ ናቱ ዝኾነ ሰብ ግብረ መልሲ እንተ ደየርኢካ፣ ዘን እቲ ትገብሮ ዘለኻ ኣድማዒ ኣይኮነን ኢልካ እቲ ሪሶርስስ፣ እቲ ጸጋታት ንኻልእ ክትጥቀመሉ ስለ ትሓስብ፣ እንተ ተኻኢሉ እቲ ክኸውን ዘለዎ ኣብ ሕብረተሰብና ጎዲሉ ዘሎ ክምላእ ዘለዎ ከም ሜድያ ትካል ኣተኩሮ ሂብና ክንሰርሓሉ ዘለና እውን ክትሕብሩና እግረ መንገድና እንዳሓበርና፣ እቲ ንሎሚ ከም መዛዘሚ ገይረ ዘቕርቦ ኣብዚ informationsverige.se ዝብል ዌብሳይት ኣብ ታሕቲ ክንጽሕፈልኩም ኢና። እዚ ኸኣ ኣብኡ ኣቲኹም እቲ ቋንቋ ቀይርኩም ትግርኛ ኢልኩም መጽሓፍ 240፣ 250 ገጽ ዘለዎ ብትግርኛ ኣሎ ብዛዕባ ሽወደን ዝብል። ዝኾነ ይኹን ሓበሬታ እንተሓቲትካ ስለምንታይ ካ መስለኒ ኢልካ ትዛረብ? ንኸይመስለካ እቲ ክውን መጽሓፍ ጽሒፎም ኣቕሪቦምልካ፣ ብዙሕ ገንዘብ ኣፍሲሶም ኣተርጒሞምልካ። እዚ ኩሉ ቀሪቦምልካ ከለዉ ነዚ ገዲፍካ ብይመስለኒ ክትዛረብ ተመሪጽካ፣ ዘን እቲ ዝመሰለካ ከይመሰለካ እንተተሪፉ፣ ከይኮነ እንተተሪፉ፣ ግዳይ ናይ ይመስለኒ ኢኻ ትኸውን። ኣብ ሕጊ ኸኣ ካብ ዘይምፍላጥ ነጻ ይገብረካን እዩ ካብ ተሓታትነት። ክትፈልጥ ኣለካ፣ እንተ ዘይፈሊጥካ ኸኣ ንኽትፈልጥ ክትጽዕር ኣለካ እምበር፣ ተዳልዩ ከሎ ንኽትፈልጥ ናብቲ ምንጪ ገዲፍካ ብይመስለንን ብናይ ሰባት ዘረባን ተመሪሕካ ትኸደሉ ኩነታት ብዙሓት ሰባት ኣብ ጌጋ የእቱ ስለ ዘሎ፣ ነዚ ጌጋታት እዚ ንምጽባብ፣ ነዚ ጌጋታት እዚ ንምውሓድ ተባሂሉ ኣበይ ኬድኩም እንታይ ክትረኽቡ ትኽእሉ? ኣበይ ኬድኩም እንታይ ክትመሃሩ ትኽእሉ? ነቲ ብቋንቋ ሕጽረት ዝሓጽረኩም፣ ቋንቋ እውን ከይሓጽረኩም፣ በዓል መምሃራን፣ በዓል ሃገር መጺኦም ክምህሩ ፍትኑ ኣለዉ። እዚ ንገብሮ ዘለና ጻዕርታት ኣሎ። ነዚ ኩሉ ሓዋዊስካ ነቲ ትነብሮ ዘለኻ ሕብረተሰብ ዝያዳ ንኽትበቕዖ፣ ዝጎደለካ እንዳተመላላእካ ክትከይድ፣ ነዚ ዓይነት ኣከያይዳ ኩላትና ክንጽዕረሉን ኩላትና ክንሰርሓሉን ብዘይ ናትኩም ተኸታተልቲ ሱታፌ፣ ብዘይ ናትኩም መእረምታ ነዚ ንገብሮ ዘለና ነገር ከነሐይሎን ከነዕብዮን ከም ዘይንኽእል፣ በንጻሩ ኸኣ እቲ ብዚ ንገብሮ ዘለና ነገር ጠቓሚ ኮይኑ ኸኣ ንዓኹም ኣብ መዓልታዊ ህይወት ለውጢ ከምጽእ ክኽእል ምእንቲ እዚ እንካን ሃባን ክህሉ እሞ፣ ብፍላይ እቶም ቋንቋ ሽወደን ሕጽረት ከለኩም፣ ነቲ ሓው ሃገር ዝምህሮ ዘሎ ናይ ቋንቋ ሽወደን ደይትከታተሉ፣ ንሓበሬታታት ብመሲልኒ ትኸዱ፣ ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ሞባይል ናይ ተኸታተልትና ክህሉ ዝግብኦ መጽሓፍ እዩ እዚ። ተተርጒሙ፣ ኮሚናት ብሓባር ኮይነን ኣተርጒመን ብዛዕባ ሽወደን ዝብል 245 ገጽ ዘለዎ፣ 220 ስጋዕ 240 በብዝተፈላለየ ቋንቋታት ስለ ዘሎ፣ እዚኣ ሞባይልኩም ኣውርድዋ። ብዛዕባ ዝኾነ ጉዳይ ይለዓል ኣሎ፣ ኣብኡ ኣቲኹም ረኣዩ። ቅድም ካብቲ ምንጪ ኣንብቡ፣ ድሕሪኡ ናይ ሰብ ዘረባ ኣናጻጽርዎ። እቲ ናይ ሰብ ዘረባ ካብቲ ምንጪ ዘንበብኩሞ ፍልይ ዝበለ እንተኾይኑ፣ ነቲ ሰብ ትእርምዎ ትብዓት ርኸቡ። ዋእ፣ እዛ ትብላ ዘለኻ ምንጪ ኣይፈልጣን እየ። እታ ኣነ ዘንበብኩዋ ግን ከምኣ ኣይትብልን እያ። እንካብ መርኣያ እዚኣ ኢልኩም ኣርእይዎ። ቀዳማይ ናብ ቅኑዕ መንገዲ ክትመልስዎ ኢኹም ነቲ ሰብ። ናብ ኣንቢቡ ኣብቲ ዘንበብኩሞ ጌጋ ተጸኒሑ፣ እቶም ጸሓፍቱ ሓላፍነት ይወስዱሉ እዮም። ኣብ ዝተዓለለ ዘረባ ግን ማንም ሓላፍነት ኣይወስደሉን እዩ። ኩሉ ሻዕ ብጽሑፍ መንገዲ መንግስታዊ ትካል መርበብ ሓበሬታ ድህቦ ሓበሬታ ተኣማንነቱ ዝያዳ ይዓቢ ካብ ናይ ውልቀ ሰባት ዘረባ ምስማዕ። ስለዚ ደጊመ ደጋጊመ ዝብሎ እንታይ እዩ? ከም ሃገረ ሽወደን ሃገር ብዙሕ ብቋንቋኻ ተርጒሙ ማተርያል ዘቕርብ የለን። ብፍላይ ትግርኛ ሓደ ካብቶም ዓበይቲ ቋንቋታት ስለ ዝሕሰብ፣ ሎሚ ኣብ ኣርቤትስፎርሜድሊን ብትግርኛ ክትዛረብ ትኽእል ደው ኢልካ፣ ሓበሬታ ኸኣ እኹል ኣሎ። ፎርሸክሪንካሳ ከምኡ፣ ስካትቨርከት ብትግርኛ እኹል ምሉእ ሓበሬታ ኣሎ። መብዛሕትኡ መርበብ ሓበሬታታት ብትግርኛ ኣሎ። ምስ ብዝሒ ቁጽሪ ናይቲ ዝመጽእ ዘሎ ትግርኛ ዝዛረብ ሕብረተሰብ፣ ኣብዚ እውን ካልኦት ዘይተርጎሙ ኣካላት ክትርጉሙ ብዙሕ ጻዕርታት ይካየድ ኣሎ። ካብኡ ሓደ እቲ ናይ ሸርኩርቲ ጉዳይ፣ ንዕኡ ንዕኡ ብዝበለጸ ኣብ ቀረባ ግዜ ምስ ክኢላታት ናይቲ ጉዳይ ኣሕዋት ኢንተርቪው ሰሪዕና ኣብዚ ብኡ ኣቢልና እንታይ ይግበር ኣሎ፣ እንታይ ከ ክግበር ኣለዎ ክንዘራረብ ኢና። ንሎሚ እቶም ዘቐረብክዎም ኣርእስታት እዚኦም እዮም ነይሮም። ኣብ ዝቕጽል ሰሙን ካልእ ኣገደስቲ ዝበልናዮ ኣርእስቲ ሒዝና ስጋዕ ንመጽእ። ንስኹም እውን ኣገደስቲ እዩ ትብልዎ ኣርእስቲ ተሎ ወስ በሉና። ኣብ ዛዕባኡ ሓቲትና ካብ ዝምልከቶም ኣካላት መልሲ ረኺብና ክንመጸኩም ኢና። ንሎሚ ግን ኣብዚ ደው ከብል እየ። ሰላም ቅንያት።